ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 104 ክፋል። ድሕሪ ክልተ መዓልቲ ኣማን ሪቻርድን ናብቲ ብጂኬ ዝተሓበርዎ ኣድራሻ በጽሑ። እቲ ፋሽን ሾው ዝካየደሉ ቦታ ካብ ሎንዶን ውፅእ ኣብ ዝበለት ቤተ ክርስቲያን ትርከበሉ ግሩም ቦታ እዩ። እቶም ነቲ ስራሕ ዘካየዱን ዘዳለውን ዝነበሩ ምስ ሙሉእ መንፈሶም እዮም ላዕልን ታሕትን ክብሉ ተዓዚባቶም። እቲ ተዳሊለን ዝረኣየቶ ክዳውንቲ ጸሊምን ጻዕዳን ዝሕብሩ ካብ ክሳድ ክሳብ እግሪ ዝወረደ ዝተፈላለየ ዲዛይናት እዩ። እዚ ሕጂ ተካይዶ ዘላ ፋሽን ሾው ኣብ ናይ ዓለም ለኻዊ መድረኽ እዩ። ስለዚ ሞዴላት ሓንቲ ነታ ሓንቲ ተንኮል ንኸይትፍሕሰላ ብዙሕ ስክፍታ የብላን። ኣብ መጸበይ ክፍሊ ምስ በጽሐት ዝጸንሓ ትርኢት እንተነይሩ ውሑዳት ዘይኮና ሞዴላት ክዳን ክቕይራን ሜክኣበን ከመዓራርያን እዩ። ኣማ ከምቲ ፋልማይ ጓል 19 ዓመት ከላ ከም ሞዴል ኮይና ንፈረንሳ ዝገሸትሉ ስምዒት ተሰማዓ። ኣማ ሜክኣብ እናመዓራረየት ሪቻርድ ምስ ወኪል ናይ ጄኬ ይዕልል ነበረ። ኣብዚ ዓብዪ ምርኢት ብዘይከኣ ኣሜሪካዊት ሞዴል የላን። እቲ ምኽንያት ኣብ ኣሜሪካ ሳሕዊ ዓለም ለኻውያን ሞዴላት ስለ ዘሎ እዩ። ኣማ ጸሊም ረጅቤቶን ኩስትሞን ጌራ ኣብ ቅድሚ ሙሉእ ኣካላታ ዘርኢ መስትያት ደው በለት። እዚ ክገብርኦ ዘለወን ባህርያት ናይ ሞዴላት እዩ። ከምዚ ኢለን ይዳለዋ። ካልኦት መጽአን ብመምርሒ ናይ ዲዛይነራት ነቲ ዝተዳለወ ክዳን ይኸድንአን። ዲዛይነር ናይ ጄኬ ጨሓም ኣብ ኣርባዓታት ዝርከብ ሰብኣይ እዩ። ንነብሱ ከም ወዲ ኒውዮርክ ገይሩ እዩ ዝጽብጽባ። ሙሉእ ኣልባሳቱን መጋየጺታቱን ወርቃዊ ጥበብ ዝሓለፎም እዮም ዝመስሉ። ንኣካላት ኣማ ካብ ጸጉሪ ርእሳ ክሳብ ጽፍሪ እግራ መርመሮምን ነቶም ነዋሕቲ ኣእጋራ ኣላለዮምን። ብጣዕሚ ሽኮሪናታት እዮም። ብኦም ዘይምሰጥ ኣሎ ኢልካ ዳርጋ ምሕሳብ ዘይሕሰብ እዩ። ስለዚ ነቲ ሓጋጋዚቱ ብዘይ ቃል ብማሽከለይቶን ዓባይ ዓባይቶ ኣጻብዕቱን ጣዕ ዝብል ድምፂ ፈጢሩ ኣመልከተላ። እታ ዘመልከተላ ክዳን ኣብ መዕጻዊ ናይቲ መደብ ትኽደን እያ። ካብ ላዕሊ ንታሕቲ ሙሉእ ብሙሉእ ዝወረደት ካብ ክሳዳ ንታሕቲ ውርድ ዝበለ ናይ ቪ ቅርጺ ዘለዋ እያ። እቲ ቀንዲ ኣካላታ ናይታ ክዳን ከም ሓረግ ብዝተጠናነገ ወይ ዝተሓናነቐ ዝመስል ቅርጺ እዩ ነይርዎ። ከም መበገሲ ሓሳብ ናይዛ ዲዛይን ንሓደ ኣብ መዋጥር ዘሎ መንፈስ ንምግላጽ ዝዓለመ እዩ። መንፈስ ናይ ጸልማት፣ ክፍኣትን ጻዕረ ሞትን። እቲ ሓረግ ካብ ጉስሚ ንታሕቲ ፋሕ ንዝበሉ ጸለምቲ ኣቑጽልቲ ኣብ መጻወዲኡ ኣእትዩ እዩ ዝረአ። ልክዕ ኣማ ነቲ ክዳን ምስ ተኸደነቶ ከምዚ ኣብ ውሽጣ ዝነበረ ሕማቕ መንፈስ ዓቕሉ ጸቢብዎ ንኽሃድም ኣብ ቃልሲ ዝነበረ መሰለ። እዚ ክዳን ምስ ተኸደነ እዚ ዓይነት ስምዒት ንኽፈጥር እዩ ትጽቢት ነይሩኒ። እቲ ዲዛይነር ብታሕጓስ ተዛረበ። እከይ መንፈስ ንኽሃድም ከምዚ ኣብ ጻዕሪ ሞት ዘሎ ኮይኑ እዩ ዝስማዓካ። ብጣዕሚ ጽቡቕ መደብ ብናትክ ምርኢት ክንዓጽዎ ኢና። ኣቐዲሙ ተታሒዙ ዝነበረ መደብ ናይ መኽፈት እዩ። እንተኾነ ግን ሃንደበት ብውሳኔ ዲዛይነር መደብ ብናታ ምርኢት ንኽዕጾ ተወሲኑ። እዚ ንኸጋጥም ኢላ ኣይተጸበየቶን። እታ ነቲ መደብ ተዓጽዎ ሞዴል ወዲ ተባዕታይ ሞዴል ከም ዘሰንያ እውን ተሓበራ። መታን ዝኾነ ምድንጓይ ኮነ ምድንጋር ንኸየጋጥም ሞዴላት ኣቐዲመን ልምምድ ንኽገብራ ተሓበራ። ኣማ ዝተባህለቶ ንኽትገብር ናብ መድረኽ ምስ ተሰቕለት እያ ንመጀመርያ ግዜ ነቲ ዘሰንያ ወዲ ተባዕታይ ሪኣቶ። እንግሊዛዊ ኣብ ፋልማይ ዒስራታት ዝርከብ ሜትሮን 90 ሴንቲሜትር ዝቑመቱ እዩ ዝመስል። ወናኒ ውቅያኖስ ዝመስል ኣዒንቲ ኮይኑ ሳላ መልክዑ ብቐሊሉ ልቢ ደቂ ኣንስትዮ ክሰልብ ዝኽእል መንእሰይ እዩ። ኣማ መታን ስራሓ ንኸተማልእ ናብ መድረኽ ንኽትደይብ ኣብ ጎኒ መሳኒታ ደው ምስ በለት መሳኒታ ሃንደበት ኢዱ ሰዲዱ ንሰለፋ ተንኮፎ። ናብኡ ተጠውያ ብመጠንቀቕታ ዝመስል ተጸዊጋ ጠመተቶ። "ይቕሬታ ግበርለይ፣ ኣእጋርክ ማግኔት እዮም።" ተዛረበን ቀጸለን። ደኒንካ ሰዓሞም ሰዓሞም እዩ ከማን ዝመጸኒ ዘሎ። እንተ ደኣ ከምኡ ጌርካ፣ ጠባይ ናይ ኩላትኩም እንግሊዛውያን ሞዴላት ኣብ ምልክት ሕቶ ከእትዎ እየ። ኣጠንቀቐቶ። እቲ ወዲ ተባዕታይ ሞዴል ንመጠንቀቕታኣ ከይተገደሰ፣ ስሩዕ ልምምዶም ምጀመሩ ኣምሲሉ እናተናኸፈ ጦቕ ኣበላ። ልምምዶም ወዲኦም ካብ መድረኽ ምስ ወረዱ፣ ሪቻርድ ኣብ ታሕቲ ጸኒሑ ጃኬቱ ንኽትድርቦ ኣቐበላ። እንታይ እዩ ከጋጥም ጸኒሑ ኣብ መድረኽ? እንታይ ስለ ዝገበረ እዩ ኣቖጢዑኪ ጸኒሑ? ኣገዳሲ ኣይኮነን። ዕሽነት ዘበገሶ ስራሕ ይሰርሕ ከም ዝጸንሐ ጌራ ሸለል ንኽትብሎ ወሰነት። እዚ ከምዚ ዓይነት ኣጋጣሚታት ኣብዚ ኢንዳስትሪ ልሙድ እዩ። ኣይኮነን እዚ፣ ተጓነጽቲ ሞዴላት የጋጥሙ እዮም። ብዝያዳ ኣብ መጸበዪ ክፍልታት ወይ ኣብ ድሕሪ መድረኽ ዘሎ መጋረጃ ርኡይ ሓይሊ ዝተሓወሶ ምትንኻፍ እዩ ዘጋጥም። ኣማ ጃኬት ሪቻርድ ደሪባ ብድሕሪ መድረክ ክትወጽእ ጀመረት። ኣጋጣሚ ብሓደ ኩርናዕ ዝተሓብአት ካሜራ ማሕታ ክትገብር ኣቕለበትላ። እንተዘይተጋጊ ገሊኦም ብሕቡእ ስእሊ ይስእሉና ኣለዉ። እዚ እዩ ዘጋጥም ዘሎ ኢላ ዝገመተቶ ንሪቻርድ ኣካፈለቶ። ሪቻርድ ድሕሪ ንዘረባኣ ምስምዑ ናበይ ከም ትጥምት ዘላ ንኽፈልጥ ጠመታን ናብቲ ትጥምቶ ዝነበረትን ጠመተ። ናብ መጸበዪ ክዳን ሓሊፍኪ ክዳንኪ ቀየሪ። ነዚኦም ናባይ ግደፍዮም። ኣማ ርእሳ ነቕነቐትሉ። እንታይ የጋጥም ከም ዘሎ ሓርፋፍ ግምት ኣለዋ እዩ። ስለዚ ረኺብናኪ ኢሎም ኣብ ዘለውዎ ኮይኖም እናሰኣሉ፣ ሪቻርድ ኢድ ከፈንጂ ንኽሕዞም ኣብቲ ዝነበረቶ ንቑሩብ ዕንይንይ በለት። ሪቻርድ ናብታ ሓደ ጸግዒ ኩርናዕ ናይቲ ቤተ ክርስቲያን እናኸደ ሰሰሪቓ ተኸታተለቶ። ሃንደበት ሓውሲ ጽላሎት ብመንጎ እቲ ኩርስታት ሽው ኢሉ ናብ ካልእ መውጽኢ ማዕጾ ጎየየ። ሪቻርድ ካብ ቅልጣፈ እቲ ሰብ ዝተላዕለ ኣይኮነን ክሕዞ ከለልዮ ኣይከኣለን። በቃ ረስዓዮ። ኣማ ተዛረበት። ኣብዚ ገዛ ኣነ ጥራሕ ኣይኮንኩን ዘለኹ። ብዙሓት ዲዛይነራት ኮኑ ሞዴላት ኣለዉ። ምናልባት ከምዚ ብተመን ዝተዳህለ፣ ብልሕጺ ተዳህለ ዝበሃል ገይረ ክኸውን ይኽእል እየ። ማለተይ ወላ ንዓይ ዘይዓለመ ክኸውን ይኽእል እዩ። ሪቻርድ ናብቲ ዝኸድዎ ዝነበሩ ንኽዕጅባ ናብ ጎኒ ኣማ ተመልሰ። ብዝተኻእለኒ ዝለዓለ ጥንቃቐ ክገብር እየ። ቅድሚኡ ግን ንኺድ ክዳንኪ ቀይሪ። እዚ ሰብ እዚ እቲ ሉካስ ዝቖጸሮ ደቡብ ኮርያዊ ጋዜጠኛ እዩ። እቲ ጋዜጠኛ ድሕሪ ካብቲ ቤተ ክርስቲያን ምህዳሙ ክምስ እናበለ ነቲ ዝሰኣሎ ስእሊ ረኣዮ። ብዕድሉ ተፈስሐ። ኣማ ብሓደ ሞዴል ወዲ ተባዕታይ እናተተንከፈት እዩ ስኢልዋ። ብዝያዳ ሰለፋ እናተተንከፈት ዝሰኣላ ስእሊ ጎሊሓ ብዘይ ዝኾነ ሕርኽርኽ እያ ትልለ። ድሕሪ ገለ ደቓይቕ ሉካስ ካብቲ ደቡብ ኮርያዊ ኢሜይል ተቐበለ። ኣማ፣ እዚ ናይ መጀመርታ እዩ፣ ብውሽጡ ሓሰበ። ካብ መገሻኺ ዓወት ኣመዝጊብኪ ፍሽኽሽኽ እናበልኪ ከም ትምለሲ ርግጸኛ እየ። እንታይ እሞ፣ ፍሽኽታኺ ኣብ መዕርፎ ነፈርቲ ርግጽ ምስ ኣበልኪ ክበንን እዩ። ስምኪ ኣብ ኒውዮርክ ቦኽቢኹ እዩ ክጸንሓኪ። ጋዜጠኛ ሄሪ ቪዥን እውን ዓቢ ዜና ንኽሰርሕ ኣድብዩ እዩ ዝጽበ ዘሎ። ኣማ ብትሕትናኣን ምጭው ጠባያን እያ ትፍለጥ። እንተኾነ፣ ካብታ ኣብ ሜክሲኮ ምስ ሓደ ጎበዝ ብፍቕራዊ ስምዒት ቻው ክትበሃል ዝረኣየላ ሰዓት ብፍሉይ ዓይኒ ክጥምታ ጀመረ። ነዚ ንብዙሓት ግድላት ኮይንዎም ዘሎ ምስጢር ንኽፈትሖ እዩ ኸኣ ኣብ ሎንደን ዘሎ። ምስቲ ሕቡእ ሰብኣይ ኣብ ፍቕሪ ሰጢሞም ከለዉ ንጹር ዘየጠራጥር ብደረቕን ተንቀሳቓስን ክስእሎም። ነቲ ደቡብ ኮርያዊ ጋዜጠኛ ርእይዎ እዩ። እንተኾነ ተሃዊኽካ ኮነ መጒትካ ክትረትዓሉ ዘይትኽእል ስእሊ ምስኣል ብዙሕ ኣይምስጦን እዩ። ከምዚ ንሕሜታ ክትፈጥር ኢልካ ከም ምድካም እዩ። ስለዚ ዓቕሊ ገይሩ ዝደልዮ ዕላማ ንኽሃርም ኣብቲ ትቕመጦ ሆቴል ኮነ ኢሉ ኣብ ፊት ክፍላ ክፍሊ ሓዘ። ኣብ ግዜ ሕዳር ሎንደን ከም ኒውዮርክ ቆራሪ ቦታ ኣይኮነን። ፎኪስ ካቦት ጌርካ ንኽትጻወር ኣየጸግመካን እዩ። ካብቲ ናይ ልምምድ ቦታ ኣማን ጉጅለኣን ናብ ሆቴሎም እናተመልሱ ኣማ ዓይና ዓመተቶ። ኣማ ብዕምታ ሊዛ ማሳጅ ክትገብረላ ጀመረት። ማሳጅ እናገበረት ኣብ ኣእጋራ ምስ በጽሐት ሕማቕ ተሰምዓ። ናይቲ ነዊሕ ዝታክኡ ጫማ ጌራ ክትንቀሳቐሶ ዝወዓለት ጭዋዳታት ኣማ ደሪቖም እዮም ጸኒሖማ። ኣብ ትሕቲ መሬት ኣብ ዝርከብ መዐሸጊ መኻይን ናይቲ ሆቴል ምስ በጽሑ፣ ሪቻርድ ካብታ መኪና ቀዳማይ ወረደ። ውርድ ኢሉ ናብ ቅድሚኡ ምስ ጠመተ፣ በቲ ዝረኣዮ ሰንበደ። ሓደ ጸሊም ካቦት ዝገበረ ሰብ እዩ ኣብ መኪና ተጸጊዑ ደው ኢሉ ርእይዎ። እቲ ሰብ ኤሪክ እዩ። ኣማ ኣብ ህልም ዝበለ ድቃስ እያ ጥሒላ። ሊዛ ቀስ ኢላ ካብ መኪና ወሪዳ ከተተስኣ ተበገሰት። እንተኾነ ኤሪክ መጺኡ ንኸይተተስኣ ብምልክት ሓበራን ደኒኑ ቀስ ገይሩ ንኣማ ሓቒፉ ካብ መኪና ኣውጽኣን። ደልዲሉ ደው ምስ በለ፣ ቅልጽሙ ከም መተርኣስ ኮይኑ ንኽስምዓ እውን ኣመቻችኣላ። እዚ ሆቴል ውሑስ ቦታ ኣይኮነን። ባዕለይ ዝሓዝክዎ ሆቴል ኣለኒ። ናብኡ ክወስዳ እየ። ሪቻርድ ርእሱ እናነቕነቐ ሓደ ክርሳዕ ዘይብሉ መልእኽቲ ንኤሪክ ኣመሓላለፈሉ። ናይ ጽባሕ ስራሕና ንግሆ ሰዓት 7 እዩ ክጅምር። ስለዚ ኣይትረስዓዮ። ቅድሚኡ መጺኻ ውሰዳ። ኣድራሻ ናይቲ ሆቴል ክሰደልካ እየ። ኤሪክ ንመልእኽቲ ሪቻርድ መሊሱ፣ ንኣማ ናብታ ስፖርት ዝዓይነታ መኪንኡ ኣእትዩ ሒዝዋ ተመርቀፈ። ሪቻርድ ንመወዳእታ ቃላት ኤሪክ ከም ወስዖም፣ ንእለቱ ነቲ ኣቐዲሙ ተሓቢኡ ስእሊ ዝሰኣሎም ጋዜጠኛ ዘከሮ። ከም ማናጀር ብዘይ ዝኾነ ዝጭበጥ መርትዖ ኢዱ ከወጣውጥ ድላይ የብሉን። እንተኾነ ግን ነዚ ናይ ሕጂ ምውጥዋጥ ዝዓግተሉ ሓይሊ ግን ኣይረኸበን። ነዚ ጉዳይ ብዘይካ ቻርሎት ካልእ ክገብሮ ይኽእል እዩ ዝብሎ ሰብ ጠቕሊሉ ክመጻሉ ብዘይምኽኣሉ ካብ ምውጥዋጥ ኣይደሓነን። ሃንደበት ንድሕሪት ተመሊሱ ምስ ኣርነ ንዝነበሮ ፍቕራዊ ዝምድና ዘከሮ። ኣብ መወዳእታ ፍቕራዊ ጉዕዞኦም ሓሓሊፉ ከም ጽላሎት ዝከታተሎም ሰብ ከም ዝነበረ ትዝ በሎ። ሞት ኣርነ ምስ ቻርሎት ዝኾነ ምትሕሓዝ ንኸይህልዎ ተተስፈወ። መኪና ኤሪክ ድሕሪ ኣብ ጎደናታት ሎንደን ክትሕምበብ ምጽንሓ፣ ኣብ ኣፌት ሓደ ቪላ ደው በለት። እቲ ቪላ ኣብ ሓደ ብሓደ ዓቢ ትካል ናይ ዝውነን መኖርያ ገዛውቲ ዝርከብ ብምዃኑ፣ ጸጥትኡ ደረጃ ዝሓለወ እዩ። መቐነት ኣማ ፈቲሑ ኣተኲሩ ጠመታ። ናይዛ ሰብ ናፍቖተይ ወላ ንሓንቲ ደቂቕ ትኹን ምጻር እየ ዝስእኖ ዘለኹ። ብውሽጡ ሓሰበ። ብሓደ ክጸንሑለን ዝኽእሉ ሰዓታት 2 ሰዓት ጥራሕ እየን። ምውሓደን ከይኣክል ድቃስ ጸቒጥዎ እዩ ዘሎ። እንተኾነ ኤሪክ ከበራብራ ኣይመረጸን። ኣክንድኡ ቀላጽሙ ብጉስሙ ኣሕሊፉ ሓቖፋ። እቲ ካብ ኣካላት ዝመጠጦ ጨና ንግዚኡ ፈውሲ ናፍቖት እኹልን ትሩፍን ኮይኑ ተሰምዖ። ብድኻም ዝኣክል ምሉእ ኣካላ ረሸሽ ኢልዋ። ኣብ ርእሲኡ ድሕሪ እቲ ኣድካሚ ናይ ነፋሪት ጉዕዞ ሎንደን ምስ በጽሐት ኣየዕረፈትን። ነዊሕ ዝታክኡ ጫማ ጌራ ካብዝን ናብትን ምባል እያ ተተሓሒዛቶ። ኣብ ሕቑፉ ኣትያ ንኽትንቀሳቐስ ፍሒትሒት ምስ በለት፣ እቲ ደሪቑ ዝጸንሓ ጭዋዳታታ ቃንዛ ገበረላ። እቲ ሃንደበታዊ ቃንዛ ንምሉእ ኣካላታ ጠዘዝ ስለ ዘበሎ፣ ኣዒንታ ቋሕ በሉን ርእሳ ናብ ኣፍ ልቢ ኤሪክ ተጋጨወን። መጀመርያ በቲ ዝረኣየቶ ፈዘዘት። ከምዚ ሕልሚ ትሓልም ዘላ ኮይኑ እዩ ተሰሚዕዋ። ኤሪክ ካብ ሕቑፉ ኣውጺኡ፣ ንኣእጋራ ናብ ብርኩ ሰቒሉ፣ በቶም ድልዱላት ኣጻብዕቱ ማሳጅ ክገብረላ ጀመረ። ዋ፣ ኤሪክ፣ ኣብዚ እንታይ ትገብር ኣለኻ? ሓተተቶ። ዝጎደለ ጸዓተይ እየ ዝመልኦ ዘለኹ። ንሕቶ ኣማ ኤሪክ መለሰ። ኣማ ኣእዳዋ ወርዊራ ሓቖፈቶ። ኤሪክ ማለት ማዕረ ኦክስጅን ዘገድሳ ሰብ እዩ። ብሓባር ክንጸንሓለን ንኽእል 2 ሰዓት ጥራሕ እየን ዘለዋና። እንታይ ክንገብር ኢኺ ትደልዪ? ንሕቖኣ ቀስ ገይሩ እናደረዛ ሓተታ። 2 ሰዓት ምዃነን እናፈለጥካ እሞ መን ምጻእ ኢሉካ? ኣማ ብናይ ሓጎስ ስምዒት ኣፍ ልቡ ቀስ ገይራ ሃሪማ። እሞ ኸኣ ጥቓ ዓድና ከይከውንስ ስግር ባሕሪ እዩ። ኣይኮነን 2 ሰዓት፣ ክሳብ ንኽልተ ካልኢት ንኽሓቑፈኪ ዕድል እንተለኒ ኣይሕሰሞን እየ። ስለዝስ ማዕረ ክንድኡ ኢኻ ትብህገኒ? ኣማ ብላግጺ እናተዛረበት ብእዝኑ ጀሚራ እናሰዓመቶ ኣብ ከናፍሩ በጽሐት። ንኸናፍሩ ከም ሓውሲ ጥዕም ኣቢላ ክትገድፍን ምስ በለት ኤሪክ ተዛረበ። እኹል ስዕመት ዝተሰዓምኩ ኣይመስለንን። ንኽትምልሰሉ ኮነ ንኽትርሕቕ ዕድል ኣይሃባን። ንመዓጓጉርታ ኣብ መንጎ ኣጻብዕቱ ኣእትዩ ብዘይ ዝኾነ ዕቃበ ዕሙር ስዕመት ክስዕማ ጀመረ። ራማ ናብቲ ዝተተሓዘላ ሆቴል ኣብ ሰዓታ ኣይተመለሰትን። እዚ ሓበሬታ እዚ እቲ ደቡብ ኮርያዊ ጋዜጠኛ ንሉክን ቻርሎትን ኣብጽሓሎም። ኣብታ ምሸት ሉክን ቻርሎትን ኣብ ቤት ጽሕፈት ቻርሎት እዮም ነይሮም። ድሕሪ ንሓድሕዶም ምጥምማቶም ነቲ ጋዜጠኛ ሓተትዎ። ናበይ ከም ዝኸደት ዝኾነ ሓበሬታ ኣለኩም ዶ? ከይረኽቡና ብምስካፍና ርሕቐትና ሓሊና ኢና ክንስዕቦም ውዒልና። ነዊሕ ተጸቢና መብራህቲ ክፍላ ስለ ዘይተወልዐ ኢና ንዘይምምላሳ ክንጠራጠር ጀሚርና። ምክትታል ቀጽልዎ። ዝኾነ ይጠቅም እዩ ዝበልኩሞ መርትዖ ምስ ረኸብኩም ግን ብዘይ ዝኾነ ዕጢጢ ግድን ክትሰድዎ ኣለኩም። ቻርሎት ትእዛዝ ኣሕሊፋ ነቲ ናይ ቪድዮ ምድውዋሎም ዓጽያ ተጠውያ ንሉክ ጠመተቶ። ኣማ፣ እንታይ ዓይነት ስራሕ ትሰርሕ ኣላ ዝብል ግምት ኣለካ? እንታይ ዝጠቅም ስራሕ ትሰርሕ ከይትህሉ እያ እሞ? ኣብዚ ሰዓት እዚ ኣብ ክፍላ ክሳብ ዘይሃለወት ደኣ እሞ ግድን እያ ምስ ገሊኦም ትብዕል ክትህሉ እምበር። ብይኸውን ምዝራብ ኣረብሪቡኒ ኣሎ። ኣብ ዝሓጸረ ግዜ ዝጭበጥ መርትዖ ክህልወና ኣለዎ። ተዛረበት። ሳላታ ምስቲ ሞዴል ከላ ዝሰኣላ ስእሊ ኣብ ልዕሊ እቲ ደቡብ ኮርያዊ ጋዜጠኛ ልዑል እምነትን ተስፋን እዮም ገይሮም ዘለዉ። ኣብ ተመሳሳሊ ግዜ ጋዜጠኛ ሄሪ ቪዥን እውን ኣማ ናብ ክፍላ ከም ዘይተመልሰት ኣስተውዓለላ። መብራህቲ ናይ ሊዛን ሪቻርድን ክፍልታት ተወሊዑ እዩ። ናይ ኣማ ግን ኣይተወልዐን። ነቲ ኣጋጣሚ ናይ ሜክሲኮ መዕርፎ ነፈርቲ ምስ ዘከሮ ኣማ ረሳሕ ስራሕ ትሰርሕ ከም ዘላ ደምደሞ። ወላ ደኣ ከምኡ ይደምድሞ እምበር ምስቲ ብዝሒ ሆቴላት ሎንደን ኣብ ምድላያ ክዋፈር ኣይደለየን። ኣብ ዘይተጸበይዎ መገዲ ሓሊፉ ንኽጸንሓ ደኣ ወሰነ። ዓቕሊ ምስ ዝገብር ኣምላኽ ጻማይ ከም ዘይከልኣኒ ርግጸኛ እየ። ብውሽጡ ሓሰበ። መጻምድቲ ብስራሕ ምኽንያት ኣብ ዝፈላለየሉ ግዜ እቲ ዝፈዘዘ ተጓዓዚ ኮይኑ እዩ ዝስምዖም። ብሓደ ኣብ ዘለውሉ ብኣንጻሩ ንቕልጣፈ ጉይኡ ንኽርእይዎ ንሰም ዕድል ዘይህቦም እዩ ዝመስል። 2 ሰዓት በዚ መዐቀኒ ኣዝየን ሓጸርቲ እየን። ስለዚ ወላ ንንኡስ ካልኢት ትኹን ክዕቅቡ ካብታ መኪና ንኽወርዱ ፍቓደኛታት ኣይነበሩን። ምትሕቑቓፍን ምስዕዓምን ኣየቋረጽዎን። እቲ ብኤች ወርልድ ዝተተሓዘ ሆቴልኩም ብዝስልዩኹም ጋዜጠኛታት ኣዕለቕሊቑ እዩ ዘሎ። ኤሪክ ተዛረበ። ቅድሚ ምሳኺ ምርኻበይ ምስቲ ናይቲ ሆቴል ማናጀር ተራኺበ ነይረ። ድሕሪ ምርድዳእና ነቲ ናይቲ ሆቴል ናይ ጸጥታ ካሜራ ርእዮ። ምንቅስቓሳቶም ዳርጋ ጽላሎትኪ እዩ። ነቲ ሆቴል ኤች ወርልድ ካብ ሓዝዎ ውሕስነት ክስምዖ ኢልካ ዘይሕሰብ እዩ። ስለዚ ናብ ሎንዶን ምጽእ ምስ በለ ተቐዳዲሙ ዝገበሮ እንተነይሩ ውሕስነት ናይቲ ሆቴል ምርግጋጽ እዩ። ኣማ ድሕሪ ንቓላቱ ምስማዓ ኣቐዲሙ ኣብቲ መዓልቲ ኣብቲ ቤተ ክርስቲያን ዘጋጠመ ኣጋጣሚ ዘከረቶ። ድሕረ ባይታ ናይዞም ጋዜጠኛታት ሉክ ንኽሪኦ ሰዲደሉ ኣለኹ። ስለዚ ዝኾነ ስክፍታ ኣይሕደርኪ። ኣማ ርእሳ እናነቕነቐት ዝሑል ሰሓቕ ሰሓቐት። ዝኾነ ስክፍታ የብለይን። እቲ ክፈልጦ ደልየ ዘለኹ ግን እዞም ጋዜጠኛታት ካብ ዝተፈላለዩ ሜድያታት ድዮም ወላስ ብፍሉይ ካብ ኤች ወርልድ ብቻርሎት ዝተለኣኹ እዮም እየ ክፈልጦ ደልየ ዘለኹ። ነዚ ቻርሎት ትገብሮ እንተላ እንታይ ስለ ዝደለየት እዩ ገሪሙኒ ዘሎ። ኤሪክ ብዘይ ዝኾነ ቃል ኣጻብዕቱ ብመንጎ ጸጉሩ ኣሕሊፉ ንርእሳ ቀስ ገይሩ ደረዘላ። እዚ ዓይነት መገዲ ድርኩኪት ኮላይዶስኮፕ ንኽትረግጽ ዝደፍእ ሕቡእ ሓይሊ ብምዃኑ የሐጉሶ እዩ። ምኽንያት ብዘየገድስ ጽቡቕ ምኽንያት ከም ዘይኮነ ግን ዘጠራጥር ኣይኮነን። ስለዚ ዝያዳ ጥንቃቐ ክሓተኪ እዩ። ደጊምኪ ቅድሚ ናብ ስራሕ ምምላስኪ ንዕረፍቲ ዝኸውን እኹል ሰዓታት ኣለኪ። ስለዚ ኣብዚ ቪላ ኣቲኺ ኣዕርፊ። ቅድሚ ምዕራፈይ ክሳብ መዕርፎ ነፈርቲ ምሳኻ ከይደ ከፋንወካ እየ። ኣማ ድላያ ኣካፈለቶ። ኤሪክ ንኽልቲኡ ጉስማ ሒዙ ርእሱ ነቕነቐላ። ማዕረ ክንደይ ደኺምኪ ከም ዘለኺ ይርዳእኪ የለን ድዩ? እኹል ግዜ ኣብ ዘለኒ ምምላሰይ ኣይተርፈንን እዩ። ስለዚ ኣዕርፊ። ዝኾነ ተቓውሞ ኣየርእየትን። ግንባራ ኣብ ግንባሩ ኣጸጊዓ ንምፍልላዮም ከይፈተወት ተቐበለቶ። ኣብ መወዳእቱ ኤሪክ ንበይኑ መጺኡ ንበይኑ ንኽምለስ ናብ መዕርፎ ነፈርቲ ተበገሰ። ጋዜጠኛ ሄሪ ቪዥን ኣብ መዕርፎ ነፈርቲ ከም ዋርድያ የዕነኒ ነበረ። ሃንደበት ሓደ በዓል ጸሊም ዳቢስታ ናብ መዕርፎ ነፈርቲ ክኣቱ ኣማዕድዩ ረኣዮ። እንተኾነ እቲ ቀንፈዘው እናበለ ዝጽበዮ ዘሎ ሰብኣይ ኤሪክ እዩ ዝብል ግምት የብሉን። ምስ ረኣዮ ኣተንፈሰ። ኣካይዲ ስራሕ ኮላይዶስኮፕ ድሮ ብዙሓት ከም ኣፈ ታሪክ ክዛረቡሉ ጀሚሮም ዘለዉ ሰብ እዩ። መን እሞ ኤሪክ ሰብኣይ ኣማ ኢሉ ክግምቶ? ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።